سلام كما تمسي خبراتن كبرانن تخطاتل تفنو ايري تي في نلوم سولس 15 حاسه ساعه 9 مشت تدالو زيناو مسنادونا حزنا لكم قريبنا لنا نمكتتالكم بخبر زادنم افرم غدي بقندي نطبتا تقافلم ባህላው ቁሸታታ በዕቃበን ምስጋርን ባህሊ ዓብተራ ከም ዘሎ ነጋድያን ሃገራዊ ፌስቲቫል ገሊጾም ምህርቲ ፍረታት በዓይነትን ብዝሕን ክም ንምባል ዝካየድ ፈተነታት አተባባዕ ውጽኢት ይርከበሎም አብኑ ዞባት ተሰነይ ሕማም ዓሶን ምቁጽጻር ተሳትፎኩም ከዓዝዝ ጻውዒት ቀሪቡ መንግስት ኒጀር ንአምባሳደር አይቨሪ ኮስት ካብ ሃገሩ ክወፅእ ኣዚዙ ኣብ ሊብያ ኣብ መንጎ ክልተ ተቐናቐንቲ ዕጡቓት ጉጅለታት ዕጥቃዊ ግጭት ከም ተወልዐ ተገሊጹ ኣሜሪካ 200 ሚልዮን ዶላር ዝግመት ተወሳኺ ወተሃደራዊ ደገፍ ንዩክሬን ክትገብር ወሲና ኣብ ቀጽሪ ኤክስፖ ቀሪቡ ዘሎ ባህላዊ ቁሸታት ኣብ ዕቃብን ምስጋርን ባህል ዘሎ ተራ በቀሊል ከም ዘይጥመት ነጋድያን ገሊጾም ወኪል ኤሪና ተስፋን ኪል ገብሬስ ንዘዳሎ ዜናው ጸብጻብ ያሲን ሳሌሕ ከቕርበልና ኣብ ሃገራዊ ፌስቲቫል 2013 ንምርኢት ቀሪቡ ዘሎ ቁሸት ዞባታት ኣብ መዕቃብን ምስግጋር ባህሊ ዓብተራ ከም ዘለዎ ነጋድያን ገሊጾም እዞም ካብ ዝተፈላለየ ዞባታት ሃገርናን ወፃን ዝመፁ ነጋድያን ኣብ ፌስቲቫል ዝካየድ ዘሎን ጥፈታት ብሓፈሻ ኣብ ባህላዊ መዳይ ኣተኪሩ ዝካየድ ዘሎ ድማ ብፍላይ ከም ዝመሰጦም ብምሕባር ንባህልን ልምድን ብሄራት ኤርትራ በቐረባ ክርኢን ክፈልጡን ከም ዝሓገዞም ኣብሪሆም ዝበዝሑ ካብቶም ኣብ ባህሊ ዝነጥፉ ዘለው ዜጋታት መንእስያት ምዃኖም ባህልን ልምድን ካብ ወለዶ ናብ ወለዶ ንምስጋር ንዝካየድ ጻዕሪ ዘጉልሕ ከም ዝኾነ እውን ሓቢሮም እቲ ባህሊ ባህሊ ክበሃል እንከሎ ባህሊ ሳዕስዒት ጥራሕ ኣይኮነን ኣካይዳ ኣመጋግባ ኣከዳድና ኩሉ ዘለካ ጠባይን ባህርያትን እዚ ኩሉ ተደማሚሩ ምስ ባህልን ድዩ ዝሕሰብ ኩሉ ኣካይዳ ኸ ንባዕሉ ኸይተረፈ ሕጂ እዚ ባህሊ እዚ እቲ ኣብ ደገ ዘይንረኽቦ ኸመን ኣብዚ ንረኽቦ ብዙሕ ነገራት ኣሎ ነካ ከምዚ እውን ኣሎ ንብለሉ ግዜ እውን ኣሎ ምክንያቱ ማዕረ ክንደይ ምዕቡላትን ስልጡናትን ከም ዝነበሩ ሓንሳብ ይሕስበና እዩ ካብ ኣሜሪካን ኤውሮጳን ዝመፁ ነጋድያን ኣብ ስደት ንዝተወልዱ ደቆም ባህልን ልምድን ሃገሮም ከም ዝፈልጡ ንምግባር ቀጻሊ ጻዕሪ ከም ዝካየድ ጠቒሶም ኣብ ሃገራዊ ፌስቲቫል በኣካል ክርእዮ ከለዉ ድማ ብዝበለጸ ክፈልጥዎን ምስ ሃገሮምን ህዝቦምን ዘለዎም ምትእስሳር ክሕይልን ከም ዝሕግዝ ኣብሪሆም ኣብ ኩሉ ኤርትራ ግድና ይኮንካ ክትከድ ዘለካ ኣብ ዝኽእሉ ትሪኦ ትኽእል ኢኻ ቀንድኻ ካብ ደገ ተመፂኻ ጽቡቕ ትሪኦ ትኽእል ኢኻ ከሎ ብሓደ ግዜ ማለት እዩ ግዜ ዘይክትረክብ ትኽእል ኢኻ ወይ ኣብ ኤርትራ ውሽጢ ዘይትነብር ትኾንካ ወላ ኣብ ኤርትራ ውሽጢ ኮንካ ግዜ ስለ ደይኣኽለካ ኣብ ከምዚ ብሓንሳብ ምእካቡ ኣብ ሓደ መዓልቲ ወላስ ብዙሕ ኩሉ 9 ብሄራትን እቲ ናይ 6 ዞባታት ከመይ እቲ ህዝቢ ነብር ገለ ኣብ ሓደ كيف كسيخو كتير تغيلي غايا بسي تصفوناتو ترجع تبقى في زنقر نوركس بقبر لينو مالتي سواعدي بدعمي تعاكس الله مالتي سواء قصلا له كنزي نزل زلالو بعبيو دتي تايد بالكانتي بنشتغل نتحب دقة متي تايد بال زقبر مشان لك بأبنا طرح نعلو لدماني بأكل متي خمس جيت فريق خل كل تايد بال تقول صار خلاص بدعم بس لك سبيشال ندقنا كاوش تهجر زمت ونقاديان بو جنوم فيستيفال نحدنتن متحققين حزبنا بزلا على زجل قلبو مخانو كتصالي إن مكرن إن دمقن زغي زلو كاب كندي بعلات إيرتراوين كوينو مهلاو أنا تيرم أبي استرخبه كاب شدش زباط سرطوات ما بشدش زباط مخادونا اللي كامي أب حدا قشة أب حدا بوتا نكون بحساب ذلك أنت من نابرو أنت هو تعرفه تما يقدم زنبرو حجز لنا يا معرخ لينا كابتن يقدم زنبرو تفنتي فاهم زلنا نحن متى ما يقدم زنبرو
معرف نديهم كاباناسي أزيوم حيالاتكم زنبورو يريكايو زناتو مالتي إذا مركبنا أبزق شيء مخا أبحنت دون بمخا نها تزبالة تجور خان زناي فستيفال مالتي جينا استرفنا بزح نجرالو كابت بزح حدنا متنا زلنا نعمتها كابزو نكالة بزبالة زمن قدي كنري تسوى زقبر شعب وراسنا ناتن بهاللو طعم هذا دون نقوى على مالتي دون فلتون نبرناهم بزح نقدر تفلت فلونا عشتو يمكن عاوز دي فلتون هيدا قبله تبعلنا يا غورم مسيون كرسي بتاع مصباحنا يوصل له بالكل جزء እቶም ነጋድያን ኣብ መወዳእታ ኣብ ፌስቲቫላት ዝግበር ጥፈታት ካብ ግዜ ናብ ግዜ ክምዕብል ምእንቲ ተራ ኩሉ ኣካል ሕብረተሰብ ክሕይል ኣዘኻኺሮም ናጽነት ኮይኑ ከይለወጥ ጣማ ሎም በርደሚኹ ክትዕዙ ስቀረም ናጽነት ኮይኑ ከይለወጥ ካብ ሃገራዊ ፌስቲቫል ኤርትራ ከይወፃና ብዞባ ሰሜናዊ ቀይሕ ባሕሪ ቀሪቡን ዘሎ ንዕቁር ጸጋታት ባሕርን መሬትን ከምኡውን ነሪሒብ ዕድላት ወፍሪ ሕርሻ ቱሪዝምን ካልእን ዝውክል ትሕዝቶ ኣቓልቦ በጻሕቲ ስሒቡ ከም ዘሎ ተገሊጾም ነጋድያን ኣብ ዝሃቦ ርእይቶ መንግስቲ ጽላት ሃብቲ ባሕሪ ንምምዕባል ዘሰላስሎ ዘሎ ዓበይቲ መድባትን ዘሎ ብድሆታትን ከምኡውን ኣብቲ ዞባ ዘሎ ታሪኻውን ጥንታውን ቅርስታት ኮነ ዕቁር ዓቕሚ ቱሪዝም በቐሊሉ ክግንዘቡ ከም ዝኽኣሉ ሓቢሮም ካልእ ነጋድያን ዝመሰጠ ነቲ ብጽሑፍ ስእልታትን ቪድዮታትን ዘቕረበ ትሕዝቶን ካልእ መደባት ልምዓትን ኣብ ሞባይል ወይ ታብሌት በቐሊሉ ኣውሪድካ ክትጥቀመሉ ዘኽእል መተግበሪ ወይ ኣፕሊኬሽን ኣብ ግብሪ ምውዓል እዮም ብዛዕባ ኣመዓባብላ ናይቲ መተግበሪ ኣባል ምርኢት ኤግዚቢሽን ዞባ ሰሜናዊ ቀይሕ ባሕሪ መንእሰይ ኢሳያስ ተስፋ ዝግብ ዝሃቦ ሓበሬታ ኣብ ማእከል ስልጠና ሃኮሰኤ ከተማ ባፅዕ ከም ዝማዕበለ ጠቒሱ ነቲ ቀሪቡ ዘሎ ትሕዝቶ በቐሊሉ ናብ ነጋድያን ኣብ ምብጻሕ ዓብዪ ኣስተዋፅኦ ይገብር ከም ዘሎ ሓቢሮም ኣብ ቦምበር ምርኢት ኤግዚቢሽን ዞባ ሰሜናዊ ቀይሕ ባሕሪ ኣቶ ስዒድ ሳልሕ ብግድዩ ዕቁር ጸጋታት ናይቲ ዞባ ኣዝዩ ዓብን ሰፊሕን ብምዃኑ ንኹሉ ኣብ ፌስቲቫል ንምቕራቡ ዝከኣል ከም ዘይኮነ ብምጥቃስ ኣብ ትሕትን ልዕልን ባሕራዊ ትሕዝቶ ናይቲ ዞባ ዝያዳ ጸቒጦም ከም ዝሰርሑ ኣረዲዮም ኮርፖሬሽን ጥሪትን ዘራእትን ምህርቲ ፍረታት ብዓይነትን ብዝሕን ንምዕባይ ዝገብሮ ዘሎ ፈተነታት ኣተባባዒ ውፅኢት ይርከቦ ከም ዘሎ ሓቢሮ ዋና ኣካያዲ ስራሕ ናይቲ ኮርፖሬሽን መጀር ክብራብ ኣብርሃም ነሪን ኣብ ዝሃባ ሓበሬታ እቲ ፈተነታት ንክሊማን ዓይነት ሓመድን ኣብ ግምት ብምእታው ከምኡውን ብሉፅ ምህርቲ ዝህብ ካብ ደገ ብምእታው ይሰላሰል ከም ዘሎ ብምጥቃስ ኣብ ሓለሓለን ከባቢ ተራእምንን ፈተነ ዝተተኽለ ኣስታት 27,000 ቡን 8,000 ኣቮካዶን ልዕሊ 500 ናይ ዘይቲ ኣውሊዕን ኣብ ትስፉ ደረጃ ከም ዝበፅሐ ገሊፆም እቲ መደብ ምስ ክሊማን ዓይነት ሓመድን ዝሰማምዑ ፍረታት ኣለሊኻን ኣብ ባዚሕካን ንጉዱሳት ሓረስቶት ምዕዳል ከምኡውን ኣብ ዝተጸንዐ ቦታታት ምትካልን ምክንኻንን ከም ዘጠቓልል ብምሕባር ዛጌት በሽዓ ዝቝፀረ ኣራንሺ ማንጉስን ካልእ ፍረታትን ተዓዲሉ ከም ዘሎን ከም ዝቕጽልና ኣፍሊጦም ኣብ ጎቦ ይተዓብር ከባቢ ተራእምኒ ጎኒ ጎኒ ምትካል ፍረታት ዝሰላሰል ዘሎ ንጥፈታት ንዕቃብ ማይና ሓመድን ነቲ ከባቢ ኣብ ምርጋን ሃብቲ ገረብ ኣብ ምስሳንን እወታዊ ኣስተዋፅኦ ይገብር ከም ዘሎ ዝገለጸ መጀር ክብራብ ምትካል ፍረታት ሓያል ጻዕርን ዓቕልን ዝሓትት ብምዃኑ ኮርፖሬሽን ጥሪትን ዘራእትን ነዚ ተገንዚቡ ናይ ነዊሕ መደቡ ሓንፂፅ ይሰርሕ ከም ዘሎ ኣነፂሮም ኣብ ንዞባት ተሰነይ ኣብ ግዜ ክራማት ዝግርግር ሕማም ዓሶ ንምቁፅጻር ተሳትፎ ኮም ብዛዕባ ዝዓብየሉ ኣገባባት ዘተየ ርክብ ተኻይዶም ወኪል ኤሪና ማንኤል ተስፋይ ንዘዳለዎ ትሕዝቶ ኣዲብ ዓብዱ ኣብ ንዞባት ተሰነይ ኣብ ወቅቲ ክራማት ዝኽሰት ሕማም ዓሶ እናዛየደ ይመጽእ ስለ ዘሎ ንምክልኻሉ ዝግበር ዘሎ ጻዕሪ ተራኮም ክሕየል ብ10 ነሓሰ ኣብ ዓሊ ግድር ኣብ ዝተኻየደ ዘተ ጻውዒት ቀሪቦም ኣብ ንዞባት ተሰነይ ሓላፍ ኣሃዱ ምቁጻር ሕማም ዓሶ ኣቶ ዓወት መብራህቱ ኣብ ዝሓለፈ ዓመታት ብውሁድ ተሳትፎ ትካላት ጥዕናን ህዝብን ሕማም ዓሶን በቲ ሕማም ክስዕብ ዝጸንሐ ሞትን ኣዝዩ ኣንቁልቂሉ ከም ዝነበረ እንተኾነ ንምቁጻሩ ክካየድ ጸንሐ ንጥፈታት ብምድስካሉ ደግሲ ከም ዘጋጠመ ጠቒሱ ከባብያዊ ጽሬት ብዝለዓለ ክስራሓሉ ተላብዮም ተርእየቱ ሕማም ንምንካይ ኣብ ወቅቲ ክራማት ኣብ ኣባይትን ዕቋር ማያትን ጸረ ጣንጡ መድሃኒት ከም ዝንጸግ ናምስያ ብነጻ ከም ዝዕደል ብሰሙያ ጥዕናን ወከልቲ ጥዕና ዓድን ድማ ምርመራታት ከም ዝካየድ ጠቒሱ ድማ ወፈራ ምንጻግ መድሃኒት ኣብ ኣባይቲ ዝካየደሉ ህዝቢ ክትሓባበር ኣዘኻኺሩ ካብ ኣሃዱ ምቁጻር ሕማም ዓሶ ዞባ ጋሽባርካ ኣቶ በሽር ሳልሕ ብወገኑ ኣብ መዳይ ጥዕና ዝምዝገብ ዘሎ ዓወት ህዝብን ትካላት ጥዕናን ብሓባር ዘመዝግብዎ ምዃኑ ጠቒሱ እቲ ውህደት ኣብ መጻኦም ብዝለዓለ ክቕጽል ከም ዘድሊ ገሊጹ
ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓላፍ ኣሃዱ ጎስጓስን ሓበሬታን ኣቶ ስልጣን ሓጎስ ድማ ተሪዮ ዓሶ ኣብ ንኡስ ዞባታት ተሰነይ ጎልጅ ሞልቂ ሻምበቆን ላዕላይ ጋሽንክብ ከም ዝበለ ብምሕባር ንምቁፃሩ ን550 ወከልቲ ዓዲ ስልጠና ከም ተዋህበ ኣረዲዮም ኣብ ማሕዳር ንኡስ ዞባ ተሰነይ ኣቶ ስዩም ገብረ ኢየሱስ ብወገኑ ኣካባቢያዊ ፅሬት እቲ ቀንዲ ረቋሒ ንምክልኻል ሕማም ስለ ዝኾነ ብውህደት ክስራሓሉ ፀዊዑ ተሳተፍቲ ድማ ብዓቕሚ ሰብ ክድፈን ንዘይክእል ጎዳጉዲ ናይ ማሽነሪ ሓገዝ ክግበረሎም ከምኡውን ቀዳም ብደረጃ ንኡስ ዞባ ናይ ፅሬት መዓልቲ ክትከውን ዝብል ርእቶታት ኣቕሪቦም ኣብ ንኡስ ዞባ ፎሮ ኣብ ቀዳማይ መንፈቕ ናይዚ ዓመት እዚ ኣብ መደበር ጥዕና ኦምለ ናይ ዝተገላገላ ነፍሰ ጾራት ቁፅሪ ብ10 ሚእታዊት ዕቤት ከም ዝረአየ ሓላፊ ናይታ መደበር ጥዕና ተሓጋጋዚ ነርስ ዛይድ ይብራህ ሓቢሮ ብዘይካዚ ናብታ ትካል ብምምላስ ክንክናይ ዝገበራ ቁፅሪ ብ4 ሚእታዊት ሸፈነ ክታበት ድማ ብ5 ሚእታዊት ከም ዝወስኸ ፍሊጦም ተመዝጊቡ ዘሎ ዓወት ውፅኢት ናይቲ እናበረኸ ዝመፀ ንቕሓት ከም ዝኾነ ዝሓበረ ተሓጋጋዚ ነርስ ዛይድ ምስ መሻርክቲ ብምውሃዝ ዝካየድ ጎስጓስ ብዝለዓለ ንምቕፃሉ መደብ ከም ዘሎ ብምጥቃስ ሎም ዓመት ብህዝቢ ዝተሰርሐ መፀበይ ነፍሰ ጾራት ኣብቲ ዝካየድ ፃዕሪ ተወሳኺ ድርኺት ከም ዝፈጥር ጽኑዕ እምነቱ ገሊፆም መደበር ጥዕና ኦምለ ካብ ሓውሲ ከተማ ፎሮ ኣስታት 70 ኪሎ ሜትር ንሸነኽ ምዕራብ ርሒቓ ዝተደኮነት ኮይና ንነበርቲ ምምሕዳራት ከባቢ ደናሎ ኣይሮማሌ ማልካን ሩባ ሓዳስን ከምኡውን ንነበርቲ ራሎ ንኡስ ዞባ ዓዲ ቀይሕ ኣገልግሎት ትህብ መደበር ፖሊስ ንኡስ ዞባ ጊንዳ ዓገበንን ሓደጋታትን ንምክልኻል ዝዓለመ ጎስጓስ ኣብ ህዝብን ተምሃሮን ኣካይዶ ሓላፊ ምክልኻል ገበን ተለንተ ክፍለተ የስፋ ዮሃንስ ምስ ነበርቲ ምምሕዳራት ከባቢ ጋሓቴላይ ምሓባር ነፋሲት ለዓይተን እምባትካላ ሑፂት ደንጎሎ ላዕላይን ታሕታይን ጊንዳዕ ከምኡውን ኣብ ክረምታዊ ወፍሪ ንዝሳተፉ ዘለዉ ተምሃሮ ብዝሃቦ ዝተምሮ ካብ ዓይኒ ሕብረተሰብ ዝኽወል ገበንን ገበነኛን ክህሉ ስለ ዘይክእል ብንቕሓት ክሳተፉ ፀዊዖም ኣብ ቀዳማይ መንፈቕ ንዝተመዝገበ ገበናትን ሓደጋታትን ብዝምልከት ኣብ ዘቕርቦ ፀብጻብ 164 ገበናትን በደላትን 44 ሓደጋታት ተሽከርከርትን ከም ተመዝገበ ብምጥቃስ ብሰንክቲ ሓደጋታት ክልተ ሰባት ክሞቱ እንከለዉ 25 ድማ ኣካላዊ ጉድኣት ከም ዝወረዶም ገሊፆም ወዲቑ ዝተረኽበ ንብረት ናብ ፖሊስ ምርካብ እናሰሰነ ይመጽእ ከም ዘሎ ዝሓበረ ተለንተ ክፍለ ወዲ 32 ዓመት ኣቶ መሐመድ ሳልሕ ዓብደልመናን ዘረከቦ ልዕሊ 54,000 ናቕፋ ዝግመት ወርቅን ጥረ ገንዘብን ናይዚ መርኣያ ከም ዝኾነ ብምንጻር ስለቲ ሰናይ ተግባሩ ኣመስጊኖም ክቡራትን ክቡራንን ቀፂሉ ዝቐርብ ዜናታት ሃገራት ወፃኢን ምክትታልኩም ደጊመ ብኽብሪ ዕድመኩም መንግስቲ ኒጀር ኣምባሳደር ኣይቨሪ ኮስት ኣብ ሃገሩ ኣብ ውሽጢ 24 ሰዓታት ክወፅእ ትእዛዝ ከም ዝሃበ ሎሚ 15 ነሓሰ ኣፍሊጡ ብ26 ሓምለ ኣብ ኒጀር ዕልዋ መንግስቲ ዘካየደ ወተሃደራዊ ጉጅለ መግለፂኡ እቲ ስጉምቲ መልሰ ግብሪ ናይቲ ፕሬዚደንት ኣይቨሪ ኮስት ኣላሳን ዋታራ ነቲ ቁጠባዊ ውድብ ሃገራት ምዕራብ ኣፍሪቃ ማለት ኤኮዋስ ኣብ ልዕሊ ኒጀር ከካይዶ ወጢኑን ዘሎ ወተሃደራዊ ስጉምቲ ብምድጋፉ ከም ዝኾነ ኣነፂሮም ስጉምቲ ንዝምድና ክልቲኣተን ሃገራት ብሓፈሻ ነቲ ውጡር ኩነታት ብዲፕሎማስያዊ መዳይን ምፍታሕ ንዝካየድ ዘሎ ፃዕሪ ዝዕንቅፍ ምዃኖም ምስቲ ዞባ ቅርበት ዘለዎም ተንተንቲ ዝገልጹም ፕሬዚደንት ዋታራ ኣብ ዝሃቦ መግለፂ ነቲ ኤኮዋስ ኣብ ኒጀር ከካይዶ ወጢኑ ዘሎ ወተሃደራዊ ስጉምቲ ንምድጋፍ ኣይቨሪ ኮስት ካብ 850 ክሳብ 1,100 ሰራዊት ከተዋፍር ድልውቲ ከም ዘላ ብምሕባር ፕሬዚደንት መሐመድ ባዙም ኣብ ስልጣን ንምምላስ ብዕቱብ ከም ትሰርሕ ተመባፂዖም ማሊ ቡርኪና ፋሶን ጊኒን ንውጥን ኤኮዋስ ብምኹናን ነቲ ኣብ ኒጀር ዕልዋ ዘካየደ ወተሃደራዊ ጉጅለ ዘለዎን ደገፍ ይገልጻ በምህላዎም ዝኾነ ዓይነት ወተሃደራዊ ምትእትታው ንዞባ ምዕራብ ኣፍሪቃ ናብ ግጭት ከየምርሖ ከም ዘስግእ የረድኦም ኣሜሪካን ፈረንሳን ዝርከበን ሃገራት ምዕራብ ነቲ ኤኮዋስ ኣብ ልዕሊ ኒጀር ክወስዶ ወጢኑ ዘሎ ወተሃደራዊ ስጉምቲ ከም ዝድግፎ ምግላፀን ዝዝከር እዩ ትማሊ 14 ነሓሰ ኣብ ከተማ ትሪፖሊ ሊብያ ኣብ መንጎ ክልተ ተቐናቐንቲ ዕጡቓት ጉጅለታት ብርቱዕ ዕጥቃዊ ግጭት ከም ተወላየ ማዕከናት ዜና ቃሊሐን ብሰንክቲ ንሓያሎ ሰዓታት ዝቐፀለ ግጭት ኣብ ህይወት ሰብ ዝወረደ ክሳራ ዝገልጽ ሓበሬታ ዛጊት እኳ እንተዘየልቦ ከቢድ ንዋታዊ ዕንወት ከም ዝወረደን ፀጥታዊ ወጥሪ መሊሱ ከም ዝኸረረን ተገሊፆም
تجيج ساب زعمت زي بكتما تريبولين كبابيان كابستولع تماساسال فصاميتات تزحيل مخانيم صبصباز تقسم ኣብ ሊብያ መንጎ ዕጡቃት ተቀናቀንቲ ጉጅለታት ብዝውላዕ ተደጋጋሚ ግጭታት ህይወት ብዙሓት ሰባት ከም ዝጠፍ ይሕበር እቲ ክስተት ሳዕቤን ናይቲ ኪዳን ሰሜን ኣትላንቲክ ኔቶ ኣብ 2011 ናብ ሊብያ ድሕሪ ዘካየደ ወተሃደራዊ ምትእትታው ዝተኸስተ ጸጥታውን ወተሃደራውን ቅልውላው ምዃኑ ዝግለጽ በዝና ኣስታት 12 ዓመታት ዝቐጸለ ቅልውላው ኣማይታ ሸሓት ሰባት ከም ተቐትሉን ሚልዮናት ካልኦት ከም ተመዛበሉን ጸብጸባት ይጠቕሱ أمريكا توثقي $200 مليون زقمت وتهدراو دقفني يوكرين كتقبر كم زوسنة تافليتا إذا حدش دقف زي ميسايلات كبيد برت درعات مكاينن كالو وتهدراو نواتن كم زتقلل صحافو قديات وصا أمريكا أنتوني بلينكن تمال 10 حساب زهابو غازيتا مجلس آنت سيروم إذا حدش دقف أمريكا كوينات يوكرين أما فارق لكاتيت كلتشان عسران كلتن كابزولا مبل 4 ناعد كنسنك اندقف مقاني زحبرم بريزيدنت روسيا فلاديمير بوتين حيلتات يوكرين بأطوار هاجرات معراب تدقيفهم كايرو تصنحو صرا متقعتي خمس فشله تا اطوار كا خمس عنوي ابزي سالستزي ابزهابو مجلس فليتهم كوينات يوكرين امونغو روسيان يوكرين زيكونا امونغو روسيان بامريكا زمرح كيدان سمين اتلانتيك نيتون مقانو خجلت صنيحهم علاماتنا خررز مصزل كوينات بقند كل مدياو غسغاس روسيا نمدراز زعلم مقانيوم تنتنتي زغلصوم روسيا كلت استراتيجيوان اي دبداب نفرتي اب سمايات احغراو مسمرات بحر جابان كم زنقسقسه تفليطا ابتتمالي 14 حسس تقادن قدموا استتلم مخانس تقلصن وتهدراو منقصاص تيو 160 كمون تيو 95 ام اس عينتن ناي دبداب نفرتهم تساتفا منستر مكلخ روسيا انصيرلهم تندبدبت نفرتي كروز ميسايل كواددلن زخل بمقانن روسيا ابزوبا اندو باسفيك زلوا ربحات نمرغاص نزلوا دلون زغلح مخانو تنتن تهلو كنتات يحبرم بخال وغن لو 15 حس روسيا ناب كل ايرا خم تصقعن زغلصتا وتهدراويت نفاريت نروي كم زقاله متافليطا منستر مكلخ روسيا ابزوصو مغلصي نتا بحري بارنتس ناب زركب كل اير روسيا استصقعت نفاريت نروي نمعقاتن مسقواغون ميغ 29 زا عينتا نفاريت كم زوافر بمتقاس اتسقمتي بمسرت احغراو حقي كم تقايدخا انصيروم اذا خمسي لنقولو بريطانيا ناب كل ايران استصقع خلت استراتيجيوان اي دبداب نفرت روسيا كم زقواله متحبير الله منستر مكلها بريطانيا تنفرتي ناب كل اير سكوتلاند دحر مسقعن اتسقمتي كم توصد فليتهم سنك متحاز كل اير اب مونغو روسيان هاجرات معرابن زفتر زله متفنان كاب زحلف ورا حمله كم زوسخ صبصبات يتوصم اب روسيا اوراجا داغستان اب نقطه معدل نداد بستقصتحت غانه تكون نسو زصعبو بارعن سباوي كسرات وريدو بسنك تزاغيت طنقو زيتنصر حدغا بوحدو 27 سبات كم زموتون لعلس السخالوت كم زقصولني زغلز زلام زي كازي اب لعلت تكال كبيد عنوت كم زورده سمز روسيا حبيرم اللهم تنقتين ابلوم 15 حسه زوج حليتي استقصت حدغا نمنصار سفيح مرمرا يكايد كم زلو توم سمزي وسيقوم حبيرم إيران بقداي نيكولوساو مدباتا مساغرات معراب تفتير زلو زي مقراو بزته خطفوت حدلو تمهلا فليتا منستر قديات وصا إيران حسين امير عبد اللهيان تمال 14 حسب ذهبوا مجلسي هاجرات معراب بقندو دم امريكا قربنت مزهلوا هاجروا مع صو اروحو مخانا ردي لهم نتقداي بزتن معرافو امنغو امريكان ايران ككاز صنع زي قطتاو زته كم مسكرم 2022 تقاريصهم زلو زفلطيوم يخون بر امريكا بانك دبوب كوريا دسكيلاتو زلا ገንዘብ ኢራን ክትለቆ مخانا دحري مئماتا اتزته داغماي كجمر كم زخيل يزحبر زلام امريكا نتجنزب مستلقو ايران قيداتهم زل 5 امريكاوያን كتفتحم مخانايو تغليصوم امريكا بلعلي ايران كتصنعت صنحت اجراتات طنق زي مقراو كلتينا هاجرات ኮይኖም ዘሎ صبصبات يتقصوم روسيا كم اكل نايتي وتهدراو عقمان مدنفعت تكايدو زلا نطفتات لعلي فتنه دمص زونچف ميسايلات اب ساب مارينات كم توادد افليطام اتمدب بقطتا تغباراوي كم زخون زغلص منستر من خلخ روسيا امحاس ما يوصتا ابركتو العلم خوان خارديوم زي كاز روسيا حساب موداتا نايز عامت زني كولر زواددلن حمشت توسخ تساب ماريناتنا مسارع من خلخالا خم تصمبر غليص الله
روسيا غاب كيدان سمين أطلنطيك مالت نيتو خمسان زغل سقات نممكات حيلي مكل غالا أبكتالي تتنكك كم زوليات تحبرن يوكرين جزيف وتهدراو دقف زقبر زولو نيتو أبزوبا مبرق أوروبا غاي ترفز التون وتهدراو وطري يغتت كم زولو زفلت يوم كبراتن كبرانن الساعة تستدالوه زيناوي مسنادو أنا نمزامو كاندي نتبتا تقدق مالكم بحلاو قشتا تابع عقابن مسقارن بحالي عبترا خمزلو نقاديان هاقراو فستيوال قليسام مهر تفرتات بعينة بزحن كبن مبال زكايات فتنتات التبابعي وتسيتي ركب الله أب نزوبات سنة حمام عاصن مقصار تصادفوكم كعزز صاوعد قريبو منقست نيجيرن أمباسادر آيفيري كوست كاب هاجر قوت عزيزو أب ليبيا أمانكو خلت تتقنقن تعتقاد قجلتات عتقاوي قجت كم تولع تحبيرو أمريكا كلتا 100 مليون دولار زقمت توسع هو التهدراو لقف يوكرين كتقبر وستينا مباركس كبراتن كبرانن لوم سولس 10 حاسة ساعة 9 تمشي استدالوه حفشاوي زيناوي مسنادو أنا بستزازي منه روح مشيت